ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሰኑይ 17 ግንቦት ፈነወና ይፍልም ኣሎ። ከም ወትሩ ዜና ከነቐድም ኢና። ኣርእስታቱ። ሶማል ናብ ኤርትራ ተላኢኾም ናይ ዝተባህሉ ወተሃደራት ደሃይ ዝጠፍኦም ስድራ ቤታት ሰላማዊ ሰልፊ ኣካይዶም። ፕረዚደንት ጅቡቲ ንሓምሻይ እዋን ኣብ ስልጣን ንምቕጻል መራሕቲ ጎረባብቲ ሃገራት ኣብ ዝተረኽብሉ ቃለ መሓላ ፈጺሙ። ኣብ ናይ ምስግጋር መድረኽ ንትርከብ ሱዳን ንምሕጋዝ ዘንቀደ ኣህጉራዊ ዋዕላ ኣብ ፓሪስ ይካየድ ኣሎ። هذه إذاعة إرينا. ኣርእስታት ዜና ክትከታተሉ ጸኒሕኩም፣ ዝርዝሩ ከስማዕኩም። ናብ ኤርትራ ተላኢኾም ናይ ዝተባህሉ ወተሃደራት ሶማል ደሃይ ዝጠፍኦም ስድራ ቤታት ኣብ ከተማ ሞቓዲሾ ሰላማዊ ሰልፊ ኣካይዶም። እቲ ሰላማዊ ሰልፊ ኣብ ከተማ ሞቓዲሾ ኣብ ቀጽሪ ቤተ መንግስቲ ቪላ ሶማል ኣብ ዝርከብ ዳልጂርካ ዳሕሶን ዝተባህለ ከባቢ ከም ዝተኻየደ ማዕከን ዜና ጋሮዌ ኣፍሊጡ። ደሃይ ደቀን ዝጠፍአን ኣዴታት ኣቐዲመን ድሕሪ ዘካየደኦ ተመሳሳሊ ሰላማዊ ሰልፊ፣ እቶም ወተሃደራት ንስልጠና ናብ ኤርትራ ከም ዝተላእኩ መንግስቲ ሶማል ብወግዒ ከም ዝተኣመነ ይዝከር። ገለ ካብቶም ኣብ ታዕሊም ዝነበሩ ወተሃደራት ሶማል እውን ድሕርቲ በዴታቶም ዝተኻየደ ሰላማዊ ሰልፊ ካብ ኤርትራ ቴሌፎን ብምድዋል ምስ ስድራ ቤታቶም ክራኸቡ ከም ዝኸኣሉ ተሓቢሩ። ይኹን እምበር ብዙሓት ካብቶም ወተሃደራት ክሳብ እዚ እዋን እዚ ደሃይ ስለ ዘይብሎም ስድራ ቤታቶም ብምትእኽኻብ ደሃይ ደቅና ኣፍልጡና ክብሉ እዮም ኣብዚ ሳልስቲ እዚ ኣብ ቀጽሪ ቤተ መንግስቲ ሶማል ሰላማዊ ሰልፊ ዘካየዱ። እዞም ስድራ ቤታት ነዚ ሰላማዊ ሰልፊ ዝወደቡ ገለ ክፋል ናይቶም ኣብ ኤርትራ ዝጸንሑ ወተሃደራት ሶማል ናብ ዓዶም ክምለሱ እዮም ኣብ ዝበሃለሉ ዘሎ እዋን እዩ። ናብ ኤርትራ ዝተላእኩ ወተሃደራት ሶማል ኣብቲ ካብ 4 ሕዳር 2020 ጀሚሩ ዝተወልዐ ኲናት ትግራይ ከም ዝኣተዉን ኣብቲ ኲናት ድማ ኣማኢት ከም ዝሞቱን ይንገር። እንተኾነ እቶም ወተሃደራት ናብ ኤርትራ ዝተላእኩ ንስልጠና ደኣ እምበር ናብ ኲናት ትግራይ ከም ዘይኣተዉ እዩ መንግስቲ ሶማል ሓቢሩ። ብዝሒ ናይቶም ናብ ኤርትራ ዝተላእኩ ወተሃደራት ሶማል ብወግዒ ክፍለጥ እኳ እንተዘይከኣለ ክሳብ 7000 ክበጽሕ ከም ዝኽእል እቲ ማዕከን ዜና ይጠቅስ። ፕረዚደንት ጅቡቲ እስማዒል ዑመር ገለ ንሓምሻይ እዋን ኣብ ስልጣን ንምቕጻል መራሕቲ ኢትዮጵያን ኬንያን ዝርከብዎም ብርክት ዝበሉ ሰበ ስልጣን ዝተፈላለያ ሃገራትን ማሕበራትን ኣብ ዝተረኽብሉ ብ15 ግንቦት ቃለ መሓላ ፈጺሙ። ካብ 1999 ኣትሒዙ ን22 ዓመታት ኣብ ስልጣን ዝርከብ ፕረዚደንት ገለ ዝሓለፈ ወርሒ ኣብ ዝተኻየደ ምርጫ ልዕሊ 98 ሚእታዊት ድምጺ ብምርካብ ንተወሳኺ 5 ዓመታት ኣብ ስልጣን ንምጽናሕ ከም ዝተዓወተ እዩ ተሓቢሩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕረዚደንት ኬንያ ኡሁሩ ኬንያታን ኣብ ስነ ስርዓት ምፍጻም ቃለ መሓላ ፕረዚደንት ጅቡቲ ዝተረኽቡ መራሕቲ ሃገራት ክኾኑ እንከለዉ፣ ቀዳማይ ሚኒስተር ሶማል፣ ፕረዚደንት ርእሰ ምምሕዳር ሶማሊላንድ፣ ምክትል ፕረዚደንት ደቡብ ሱዳን፣ ሚኒስተር ዴታ ሚኒስተራት ጉዳያት ወጻኢ ቀጠርን ስዑዲ ዓረብን፣ ዋና ጸሓፊ ኮሚሽን ሕብረት ኣፍሪቃ፣ ኣቦ ወንበር ኢጋድን ካልኦት ወከልቲ ዝተፈላለያ ሃገራትን ውድባትን እውን ተሳቲፎም። ጅቡቲ ንፕረዚደንት ርእሰ ምምሕዳር ሶማሊላንድ ሙሴ ቢሔ ማዕረ መራሒ ሓንቲ ሉዓላዊት ሃገር ኣቀባብላ ምግባራ ንፈደራላዊ መንግስቲ ሶማል ከም ዘየሐጎሰ ይግለጽ ኣሎ። ንጅቡትን ኬንያን ኣብ ጉዳይ ሶማል ጣልቃ ብምእታው ዝኸስስ ዘሎ ፕረዚደንት ሶማል መሓመድ ፋርማጆ ንገዛእ ርእሱ ካብቲ ኣጋጣሚ ብምግላል ኣብ ክንድኡ ቀዳማይ ሚኒስተር ሓሰን ሮብለ እዩ ተረኺቡ። ኣብዚ ናይ ፕረዚደንት እስማዒል ዑመር ገለ ናይ ቃለ መሓላ ስነ ስርዓት ንምስታፍ ወኪላ ዘይለኣኸት ጎረቤት ጅቡቲ ዝኾነት እንኮ ሃገር ኤርትራ ጥራይ እያ። እዚ ድማ መንጎ ፕረዚደንት ኢሳያስን ፕረዚደንት እስማዒል ዑመር ገለን ብሽምግልና ንግስነት ስዑዲ ዓረብን ቀዳማይ ሚኒስተር ኢትዮጵያን ኣብ 2018 ተጀሚሩ ዝተባህለ ርክብ ንድሕሪት ከም ዝተመልሰ ዝእንፍት ምዃኑ ዲፕሎማሰኛታት የረድኡ። ፕረዚደንት ጅቡቲ እስማዒል ዑመር ገለ ኣብ ቀርኒ ኣፍሪቃ ብዕድመ ምንዋሕ ስልጣን ነቲ ን30 ዓመታት ብዘይ ምርጫ ንኤርትራ ዝመርሕ ዘሎ ፕረዚደንት ኢሳያስ ኣፈወርቂ ተኸቲሉ ካልኣይ ተሰሪዑ ይርከብ። ሱዳን ጀሚራቶ ንዘላ ናይ ምስግጋር መድረኽ ብቁጠባን ወፍርን ንምሕጋዛ ዘንቀደ ኣህጉራዊ ዋዕላ ሎምን ጽባሕን ኣብ ፓሪስ ክካየድ እዩ። እቲ ብፕረዚደንት ፈረንሳ ኢማኑኤል ማክሮን ዝተጸውዐ ናይ ክልተ መዓልታት ዋዕላ ብዘይካቲ ብቀዳማይ ሚኒስተር ዓብደላ ሓምዶክ ንዝምራሕ መንግስቲ ሱዳን ንምድጋፍ ምንቃዱ ብሰንኪ ለበዳ ኮሮና ቫይረስ ናይ ኣስታት 300 ቢልዮን ዶላር ሃጓፍ ኣጋጢምዎ ንዘሎ ቁጠባ ኣፍሪቃ ንምምላእ እውን ክዝቲ እዩ። እቲ ዋዕላ ሱዳን ካብ ዘለዋ ናይ ኣስታት 60 ቢልዮን ዶላር ውህሉል ዕዳ ገለ ክፋሉ ክሕደገላን ካልእ ናይ ወፍርን ንግድን ኣፍ ደጌታት ድማ ክኽፈተላን ዕድል ዝህብ ምዃኑ ቀዳማይ ሚኒስተር ዓብደላ ሓምዶክ ገሊጹ። ኣብዚ ክልተ ዕላማ ሒዙ ዝካየድ ዘሎ ዋዕላ ፕረዚደንት ግብጺ ዓብደልፈታሕ ኣልሲሲ ዝርከቦም ሓያሎ መራሕቲ ሃገራት ኣፍሪቃን ዓበይቲ ናይ ወፍሪ ኩባንያታትን ክሳተፉ እዮም። ፈረንሳ ብዘይካዚ ኣብ ጉዳይ ሱዳንን ብኮቪድ ንዝተሃስየ ቁጠባ ኣፍሪቃ ንምብርባርን ዘንቀደ ፍሉይ ዋዕላ ኣብ ወርሒ ጥቅምቲ እውን ዋዕላ ሃገራት ኣፍሪቃን ፈረንሳን ከተእንግድ እያ። ክቡራት ሰማዕትና፣ ዜና ተዛዚሙ ኣሎ። ወይኒ ሱሌማን ጨና ኣዳም ሒዛትልና ክትቀርብ እያ። ሓቢርና ንከታተል። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብ ጨና ኣዳም? ርሑስ ቅንያት ዒድ ኣልፈጥር እናተመነና፣ ምሉእ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ክሳብ ፍጻመ መደብ ምሳኹም ዝጸንሕ ወይኒ ሱሌማን እየ። ሰናይ ምክትታል። ስለምንታይ እዮም ፍትሒ ዝሰኣኑን ጭኩናትን ኣህዛብ ሃገራውን ዓለም ለኻውን ተፈላጥነትን ደረጃን ዘለዎም ወገናቶም፣ ማለት ደቂ ሃገሮም፣ ዛንታኦም ወኪሎም ክቐርቡን ድምጾም ከስምዕሎምን ሃንቀው ዝብሉ? እቲ ምኽንያት ንጹር እዩ። ዓለም ወይ ድማ ደቂ ሰባት ብሓፈሻ ንሓሳባት ብዝተፈላለየ ዓውዲ ህቡባትን ፍሉጣትን ዝኾኑ ሰባት ኣቓልቦ ስለ ዝህቡን ዝግደሱን እዩ። ኤርትራውያን ዓመታት ንዝበልዐ ቃልሲ ንፍትሒ ኣብ ሃገሮም ዓለም ለኻውን ዞባውን ወይ ድማ ኣህጉራውን ተፈላጥነት ዝረኸቡ ደቂ ዓዶም ኣብ ዝደየብዎ መድረኽ ኣፍልጦ ሰዓቢኦምን ሰማዒኦምን ንምዕባይ ወይ እውን ኩነታት ዓዶም ገለ ክብልሉ ማለት ከእውይሉ እውን ትጽቢት ኣለዎም። እንተኾነ ናይ ታሪኽ ሕማቕ ኣጋጣሚ ኮይኑ ኣዝዮም ውሑዳት ካብቶም ብቁጽሪ ብርክት ዝበሉ ኤርትራውያን ዝነኛታት ሰባት እዮም ነዚ ባህጊ እዚ ክውን ዝገብርዎ። እቲ ቀደም ኣብ እዋን ብረታዊ ቃልሲ ህዝቢ ኤርትራ ተወሊደላ ምባል የብሉን ጣቋ እንክበሃል፣ ኣካል እዚ መግዛእታዊ መግደራ ዝሓልፍ ዘሎ ህዝቢ እንተ ደኣ ኾንካ፣ እውለደላየ ትብል እውን እንተኾንካ፣ ስማ ጼርካ እትኸይድ ወዲ ኤርትራ፣ ብኣፍካ ተወሊደላ ምባል ጣቋ የብሉን ተባሂሉ እተተባብዓሉን እተገሰጠሉን መድረኽ እውን ስቕ ኢሉ ኣይነበረን። ሳላ ከምኡ ኣሽሓት መንእሰያት፣ ኣዴታት፣ ኣቦታት፣ ቆልዑ ካበየ ኩርናዕ ዓለምን ኣብ ውሽጢ ሃገርን ብዝተፈላለየ ሰውራዊ ዕማም ክሳብ ብብረት ምስ ጸላኢ ከቢድ ዋጋ ከፊሎም፣ ጻማ ኩሉ ስቓዮምን ቃልሶምን ድማ ካብ ባዕዲ ናጻ ዝኾነት ሃገር ዓቲሮም እዮም። ኣብዚ እዋን እዚ፣ ኣብዚ ህዝቢ ኤርትራ ኣብ ጽባሕ ብዘገርም ስቓይን ዓመፅን ዝሓልፈሉ ዘሎ መድረኽ፣ ድምፁ ከስምዕሉን ብሓደ ውስታ ዓለም ከናውፅ ዝኽእል ድምፂ ብምልዓል፣ ድምፂ በደል ከጋውሕ ክገብሩ ዝኽእሉ፣ ካብ ቦታን መፍረን ህቡባት ሃፍታማትን ዝነኛታት ሰባትን ዓለም ሆሊውድ ኣሜሪካ፣ ክሳብ ልብን ቀልብን ኣበየ ኩርናዕ ዓለም ዘሎ ፈታዊ ስፖርት ዝገዝኡ፣ ምስ ዓበይቲ ክለባት ኩዕሶ እግሪ ዓለም ተሰሊፎም ዝፃወቱ ውሩያት ስፖርታውያን ኣለውዎ። እንተኾነ ተወሊደላ ምባል የብሉን ጣቋ ኾነ ነገሮም። ልዕሊ 20 ዓመታት ኣቑፂሩ ዘሎ ድምፂ ተቃውሞን ድምፂ ፍትሕን ኤርትራውያን እንታይ ኮይኑ እዩ ዓለም ለኻዊ ኣቓልቦን ስጉምትን ብሰብኣዊ መሰላትን ፍትሒ ኣህዛብን ዝሓስባ ትካላት ዘይገዝአ ኢሉ ንዝሓትት እውን እቲ ምኽንያት እዚ ኣቐዲምና ዝገለጽናዮ ጥራይ እኳ እንተዘይኮነ፣ ሓደ ካብቲ ንቕድሚት ብናህሪ ከይደፍእ ዝገብሮ ግና ነፍሰ ፍትወት ሓያሎ ዜጋታትን ናይ ንዓይ ይጥዓመንን ኣነን ሰበይን በዚ ኩነታት እዚ ኣይተጸለናን ዝብል ስምዒት ሒደት ስድራ ቤታትን ሰባትን እዩ። ብፍላይ እኳ ኣብዚ ወጻኢ፣ ኣብዚ ምዕራብ ዓለም፣ ኣብ ዝሓሸ መጻእን ናብራን ደቀን ናይ ዘምሃራን ኣብ ኢደን ናይ ዝሓዛን ስድራ ቤታት መንፈስ እዩ። እዘን ስድራ ቤታት እዚኣተን ንሓውኻ ደው ከም እትብለሉ፣ እረ ንዝኾነ ፍጡር ደው ከም እትብለሉ፣ ንፍትሒ ቃልካ ከም እተስምዕ፣ ንኸማኻ ፍጡር ጥራይ ዘይኮነ ንእንስሳታትን ኣትክልትን መሰልን ክብረትን ክረኽቡ ንዝምህር ስርዓተ ትምህርቲ ምዕራባዊ ዓለም ካብ ኣራእስ ደቆም ዝድምስስ ፍሉይ ስራይ ወይ ሽሑር ዘለዎም ኮይኖም ክሳብ ዝስምዑኻ ሕልናቶም ዘዕበይዎም ደቆም ከይተረፈ ዘዕረቡ እዮም። ኣነ ኤርትራዊት ወይ ኣነ ኤርትራዊ ኢሉ ባህላውን ሃገራውን መለለዪ ዘለዎ ኣልባሳትን መጋየፅን ዝኽደነልና ደኣ መዓስ ተሳኢኑ? ነታ ተኸዲንዋ ወይ እውን ነታ ተኸዲኖማ ዘለዉ ከየውረድዋ ሓደ ህንጡይ ሓታቲ ወይ ጋዜጠኛ እንታይ ትብል? እምበኣር ንስኻ ኤርትራዊ ኢኻ። እሞ ብዛዕባ እዚ መንግስቲ ኤርትራ ኣብ ልዕሊ መንእሰያትን መላእ ሕብረተሰብን ዝኽተሎ ኣካይዳ እንታይ ርእይቶ ኣለካ? ኢሉ ምስ ተሓተ ወይ ምስ ተሓተት፣ ብዛዕባ ፖለቲካ ኤርትራ እኳ ብዙሕ ኣይፈልጥን እየ። ግንንቲ መልሲ ብዙሓት እያ። እቲ ሕቶ እምበኣር፣ ማሕበረሰብ ዓለም ዝጸሉ ኣበርክቶ እናገበርካ፣ ብዛዕባ ንዓለም ንእሽቶ ሃገርካ ታሪኻን ኩነታታን ዘይምርዳእ ከመይ ማለት ይኸውን? እቲ ካብኡ ዝገድድ ድማ፣ ነቲ ኣብ ማሕበረሰብካ ሰፍ ዘይብል ወጽዓ ዘውርድ ዘሎ ስርዓት ወኪልካን ብእኡ ተኸቲብካን ኣልባሳትን ታሪኽ እቲ ዝጭፍጨፍ ዘሎ ህዝቢ ዝገልጽ መወዓውዒታትን ሒዝካ መድረኽ ብምድያብ ንዲክታቶር ምቅንጃው እዩ። ኣብ ማያንማር ብ1 ለካቲት ሓደ ወተሃደራዊ ጉጅለ ኣብ ልዕሊ ሓደ እዋን ንሽልማት ኖቤል ሰላም እተረቑሐት ኣብ ልዕሊ ዓሌት ሮሂንጋ ብዝወረደ ዘስካሕክሕ ጽንተትን ኢሰብኣዊ ተግባራትን ኣንጻር እቲ ፈለማ እተፈልጠትሉ ስም እትርቋሕ መራሒት እታ ሃገር ኣንግ ሳን ሱኪንን መንግስታዊ ቅርጻን ዕልዋ መንግስቲ ድሕሪ ምክያዱ፣ ኣብ መላእ እታ ሃገርን ካልኦት ከባቢታት ዓለምን ዝርከቡ ደቂ ማያንማር ኣንጻር እቲ ዕልዋን ንዕኡ ተኸቲሉ ዝሰዓበ ዘይርጉእ ፖለቲካዊ ኩነታት እታ ሃገርን ዘካይድዎ ዘለዉ ዛጊት ህይወት 750 ሰባት ወሲዱ ዘሎ ጎነጽ ዝተሓወሶም ሰላማዊ ሰልፍታት ይቕጽሉሉ ኣብ ዘለዉ እዋን፣ ወይዘሪት ዓለም ሚያንማር ዝኾነት ሱዛን ዌንትልዊ ትማሊ ቀዳም ኣብቲ በብዓይነቱ ግሩም ኣልባሳት ብዝለብሱ ሰባት ኣብ ዝግበር ንታሪኽን ባህልን ዘንጸባርቕ ሃገራዊ ጽምብል ሆሊውድ ንባህላዊ ኣልባሳት ሚያንማር ጥራይ ዘይኮነ ካልእ መልእኽቲ ንዓለም ሒዛ ቀሪባ። እታ ውቅብቲ መንእሰይ ንሃገረይ ሚያንማር ጸልዩላ። እዚ ሓደገኛ ፖለቲካዊ ጎንፂ ሃገረይ ደው ክብል ድምፅኹም ኣስምዑ ዝብል መልእኽቲ ዝሓዘ ጽሑፍ እዩ። ኣብ ቃልሲ ንፍትሕን ፖለቲካዊ ምንቅስቓሳትን ኤርትራ ህቡባት ሰባት ወይ እውን ስነ ጥበበኛታት ድምፆም ከስምዑ ኣለዎም ክበሃል እንከሎ፣ መልእኽቲ ዝተፈላለያ ኣንጻር መንግስቲ ኤርትራ ዝቃለሳ ዘይሃገራውያንን ውድባት ወይ ድሌት ውልቀ ሰባትን ከንጸባርቑን ናይ ባዕሎም መትከልን ሓሳብን ገዲፎም ኣፍ ነናይ ዝተፈላለየ ዕላማ ዘለዎም ሰባትን ውድባትን ክኾኑ ዘለዎም ዝመስሎም ወገናት እውን ኣለዉ። እዚ ቃልሲ ኣንጻር እቲ ንዓይ ጥራይ ኣምልኹኒ፣ ኣነ ዝበልኩኹም ግበሩን ድገሙን ዝብል ስርዓት ዘይኮነ፣ ካልእ ንዕኡ ዝመስል ኣካል ምፍጣር ምዃኑ ክሰሓት ድማ የብሉን። ተቓላሲ ንፍትሒ እንከሎ ዝበልናዮ ምግባር ኣብዩና ኢልካ ሓሳብካ ንዘይደገፈን ብመንገድኻ ንዘይከደን ምውንጃልን ምኹናንን ድሑር ሲቪካውን ፖለቲካውን ምንቅስቓስ ምዃኑ ከይኣመና ንኸዶ መንገዲ የብልናን እሞ፣ እቲ ዝቃለስን ንፍትሒ ደው ዝብልን ንጌጋ ጌጋ ዝብልን ካብ ንጹህን ብገዛእ ሕልንኡ እተደፍአ ስምዒት ኣበርክቶ ክገብር ሰብኣዊ መሰሉ ምዃኑን ምኽባሩን፣ ሓንቲ ስድሪ ካብቲ ሃረር እንብሎን እንቃለሰሉ ዘለናን ቃልሲ ንሰብኣዊ መሰልን ናጽነትን ወዲ ሰብ ምዃኑ ክንግንዘብ የድሊ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ተኸታተልትና፣ ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።